ሕራይ፣ መጀመርታ እንቋዕ ደሓን መጻኻ። እንቋዕ ደሓን ጽናሕኩም። እሞ ግዜኻ ሰዊእካ ንዓና ክትዕለልና ኢልካ ናብዚ ምምጻኻ ካብ ብልቢ ነመስግነካ። ኣብዛ መዓልቲ እዚኣ ቅዱስ ዮሃንስ ምሳኹም ከብዕሎ እየ መጺአ ዘለኹ ማለት እዩ። ስለዚ ምሳኹም ምውዓለይ ሎምሲ በቃ እንዳተሓጎስኩ ስለ ዝኾነስ ኣነ እምበር የቐንየለይ። ሕጂ ብምኽንያት ናይዚ ውደ ዓመት ብዙሕ እንታይ ቀሪብናልካ ዘለና ንገድፈካ ኣይንመስልን ኢና። ሃየ። ቶና ስኒት እንታይ ምበልኩ ነይረ? ኣብርሃም ዘርአ ክበሃል ከሎ ከምቲ ንፈልጦ ጸሓፋይ ምዃንካ፣ ኣብ ጋዜጠኛ ምዃንካ ገለ ኢና ንፈልጠካ። ሕጂ ጥዑይ ጌርካ ከተላልየናሲ፣ ሽምካ ገለ ምለ ጥዑይ ጌርካ ከተላልየና። መጺእካ ከለኻስ ጥዑይ ጌርና ንላለየካ። እዋ፣ እሞ እንታይ ገዲፍኩምለይ ደኣ? ባዕልኹም፣ ማለትሲ፣ ስራሐይ ጋዜጠኛ ምዃኑ እንተፈሊጥኩሞ፣ ስመይ እንተፈሊጥኩሞስ፣ ድሕሪኡ ወዲእኩሞ ስለ ዝኾንኩምሲ፣ ንዓኹምሲ ምንጋር ኣየድልን። ብዝኾነ ግን ካብ በልኩም ግን ኣብዚ ደስ ደስ ዘብል ሃዋህዋ ማለት ናይ ቅዱስ ዮሃንስ ክቡር በዓል ግን፣ መጀመርታ ከምቲ ዝበልኩሞ ምሉእ ስመይ ኣብርሃም ዘርአ ይበሃል፣ ወይ መብዛሕትኡ እዋን ከኣ ብወዲ ሃለቃ ዝፍለጥ ማለት እዩ። ስርሐይ ከኣ ኣባል ሚኒስትሪ ዜና ኮይነ፣ ብፍላይ ኣብ ጋዜጣ ሕዳሴ ኤርትራ ከም ጸሓፊ ኮይነ ወይ ከም ጋዜጠኛ ከኣ ይሰርሕ ማለት እዩ ኣብ ሚኒስትሪ ዜና። እሞ ኣብርሃም፣ ደጊመ እንቋዕ ደሓን መጻኻ ክብለካ ደሊ፣ ጽቡቕ ሌላ ከኣ ግበረልና። ሕጂ እታ ቀዳመይቲ ሕቶ ኣነ ዶ ክሓቶ? ሎማዓንቲ ቅዱስ ዮሃንስ ኣውደ ኣመት እንድዩ። ሕጂስ ኣብቲ ናትና ዕድመ እንከለኻስ ከመይ ተሕልፎ ነይርካ? እቲ ሃዋህው ገለስ ከመይ ነይሩ ክተዕልለና? ዋው። ጽቡቕ እንድዩ። ንሕና ኣብቲ ናተይ ዕድመ ድሕሪት ምልስ ኢለ ክሪኦ ከለኹ ከም ስእሊ፣ እንታይ እዩ፣ ምናልባት እቲ ማጻጽኣ ናተይ፣ ሓደ ክሳብ ሓሙሻይ ክፍሊ ካብ መባእታ፣ ናይ መባእታ ደረጃ እንዳተምሃርና ከለና ኣብ ዓዲ እየ ነይረ። እቲ ናይ ቁልዕነት ግዜ ኣብ ዓዲ እዩ ነይሩ። ድሕሪኡ ግን እንዳመጻኻ ምስ ከድካ ግን ናብ ማእከላይ ደረጃ ዝሓለፍናሉ ትምህርቲ ግን ከምዚ ዳርጋ እቲ ህይወት ማለት እዩ፣ ኩሉ ከምዚ ጸብሒ ንግደት እዩ ክብለኩም ይኽእል። ብሓፈሻ ግን፣ እዚ ቅንያት እዚ፣ ብናተይ ዘይኮነስ ከም ማንም ቆልዓ፣ ከም ታራ ቆልዓ ግን፣ ከም ዝኾነ ቆልዓ ግን ልክዕ ኣብቲ ዓዲ ዝገብሮ፣ ብሓደ ዓዲ ዘካይዶ ንጥፈታት ኣብ እዋን ሃንሰ መስቀለ፣ ከምኡ እንዳረኣኹ ብኸምኡ ተኾስኪሰ ወይ ድማ ብኸምኡ እየ መጽየ። ሕጂ እንታይ እየ ዝዝክር ብሓፈሻ ኣብዚ ቅንያት እዚ ህጻናት ይኹኑ፣ ጎራዙ ይኹና፣ ከምኡ ከዓ ደቂ ተባዕትዮ እቶም ዝኣኸሉ ኣጉባዝ ይኹኑ ዝገብርዎ ዝተፈላለየ ንጥፈታት ኣሎ። እዚ በዓል እዚ ክመጽእ ከሎ ዝተፈላለየ ንጥፈታት እዮም ዝገብሩ። ደቂ ተባዕትዮ እንተኾይኖም ሕጂ ንኣብነት እቶም ዕብይ ዝበሉ ማለት እዩ፣ ጸጉሮም ይስንትሩ፣ ኣባትር ዝተፈላለየ እንዳጸረቡ ኣባትር ማለት እዩ፣ ማለት ኣብቲ እዋንቲ ዝኾኖም ማለት እዩ፣ ዋይላ ክስዕስዑ ከለዉ ዝተፈላለየ ወይ ከም መከላኸሊ ሕጂ ኣባትር ጸርቡ፣ ከምኡ ከዓ ክዳውንቲ እውን ይገዝኡ እዮም። ከበሮ ይጸልዉ፣ ከበሮስ ክጸልዉ እዮም ዝቕንዩ ከባቢ ክልተ ሰሙን ቅድሚ ዮሃንስ ዘሎ ግዜ ማለት እዩ። እዚ ዓይነት ምድላዋትን ካልእን ዝኣመሰለ እዮም ዝገብሩ። ደቂ ኣንስትዮ እንተኾና ከዓ ኩሕሊ ዝበሃል ኣሎ፣ ኩሕሊ መጸባበቂ ማለት እዩ። ኩሕሊ ይደቁሳ ማለት እዩ። እቲ ኩሕሊ ሕጂ ካብ ሩባ እየን ዘምጽኦ ኩሕሊ ዝበሃል ኣሎ፣ ጸሊም እምሎ ንዕን ደቆይሰን ገለ ነቲ ጸጸር ናብ ድኹም ክሳይ ዝልውጥኦ ማለት እዩ። ድሓር ከምዚ ንፈልጦ ይኳሓልኦ ማለት እዩ። ስለዚ ካልእ ከዓ እንታይ ይገብራ? ሕኛ ይገዝኣ፣ ሓድሽ ክዳን ይገዝኣ፣ ዝተፈላለየ ነቲ በዓል ዝኸውን፣ ንስዋ ዝኸውን ነገራት እውን የዋጽኣ እየን፣ እንዳወደሳ ገዛ ገዛ እንዳኸዳ ማለት እዩ። ሽዑ ሓቢሮም ክውዕሉ ንቃተኛ ዝኸውን፣ ንቅጫ ዝኸውን ነገራት ሓርጭ የዋጽኣ እየን። ሕጂ ከምዚ ዓይነት ምድላዋት እዩ ዝግበር ብክልቲኡ ጾታ ማለት እዩ፣ ሓቢሮም ማለት እዩ። ሕጂ ህጻናት ከዓ ጎኒ ጎኒ ከዓ በቃ እቲ ምሽግ ምስራሕ እውን ኣሎ። እዚ ናይ ደቂ ተባዕትዮ እንተኾነ ዋላ እኳ እንተኾነ ካብ ወዲ 10 ዓመት ንላዕሊ ዘሎ ክሳብ እቶም መጉባዝ ማለት እዩ ሽግ ይሰርሑ። ኣሰራርሓ ናይ ሽግ ነናቱ ኣሰራርሓ ኣለዎ። እግሪ ጓል እግሪ እንዳበልካ እቲ ሽግ ንባዕሉ ዝስራሕ ክሳብ እታ ትዛዘም ማለት እዩ። ሕጂ ከምዚ እንዳበልካ እዩ ነቲ በዓል እቲ ምቅርራባት፣ እቲ ምሽብሻባት ገለ እዚታት እዩ በቃ እቲ ተኣንጎት ተሸብሸብ ማለት እዩ። ኣብዚ እዋን እዚ ኣብ ቅንያት ሃንሰ መስቀለ ማለት እዩ፣ ብፍላይ ኣብ ወርሒ መስከረም ትርኢት መሬት ቶታሊ እዩ ዝቕየር ማለት እዩ። ጠቕሊሉ እዩ ዝልወጥ፣ ናብ ሓምላይ ይቕየር። ብኣዝዩ ብዝተፈላለየ ኣቑጽልትን ከምኡ ከዓ ዕምበባታትን ይሽለም መሬት ማለት እዩ። መሬት ትርኢታት ጠቕሊላ ትልወጥ ማለት እዩ። ኣዝያ ንክትሪኣ ደስ ትብል። ከምዚ ሕጂ ንስኻትኩም ሰብ ክሪኦኩም ከሎ ደስ ተብሉ ዘለኹም ከምኡ ማለት እዩ። ንሳ ከዓ ጠቕሊላ እንታይ ትኸውን? ትልወጥ ማለት እዩ። ከም ጨና ሪሓን፣ እዚ ዓይነታት ጨና እዩ። ጨና ሪሓን፣ ጨና ሽላን፣ ጨና ኣረጊት፣ ጨና ኣዳም፣ ገልገለ መስቀለ ብዓቢኡ እዘን ኣዋልድ ናብዚ ዝሽለምኦ ማለት እዩ። ንሱ ምስ ገበራ ኣዋልድ ግደፎ። በቃ ካሊእ ድመስላ። ከምዚ እንታይ ከማን ይበሃል ኣብቲ ባህልና እንድሕር ግብገለ ዋላ ሰሚዕኹሞ ክትኮኑ ትኽእሉ ኢኹም። ጓል መስቀል ርኢኻ ኣይትተሓፀ ዝበሃል ምስላ እውን ኣሎ። ሕጂ እንታይ እዚ ዘዘኻኽረካ? ኣዝየን ስለ ዝምልክዓ፣ ኣዝየን ስለ ዝፅብቓ፣ ሕጂ ነቲ ዝመርፀን የደናግራ እየን ዝብል ብሂል እዩ። ከምኡ ስለ ዘሎ እዩ እምበር፣ ብዝኾነ ግን ሽዑ ዘይትሽኩር ሰብ የላን ማለት እዩ። ዋላ ደቂ ተባዕትዮ ይኹኑ፣ ዋላ ደቂ ኣንስትዮ ይኹና ማለት እዩ። ሕጂ ከምዚ በቃ እዚ በዓል እዚ ክመፅእ ከሎ፣ ሓያል ምድላዋት እዩ ዝግበረሉ። ብቐንዱ እዚ ቅንያት እዚ ኸዓ ቅንያት ደስደስ፣ ቅንያት ሓጎስ፣ ቅንያት ፅጋብ፣ ቅንያት ብርሃን፣ ቅንያት ተስፋ፣ ቅንያት ራህዋ እዩ። በቃ ኩሉ ነገር እዩ እዚ ቅንያት ናይ ኣውደ ዓመት ማለት እዩ። ብሓፂሩ ካብ ድሩቕ ናብ ጥሉል፣ ናብ ራህዋ ትሰጋገረሉ ግዜ ወይ እዋን እቲ ወቕቲ ሃንሰ መስቀለ ማለት እዩ። ናይ ምትእኽኻብ ግዜ እዩ። ኣብ ዝተፈላለየ ኩርናዓት ዝነበሩ ኣሕዋትካ፣ ንኣሽቱ ዓበይቲ፣ ኣቦታት፣ ኣዴታት፣ ኩላ ተኣኻኺባ ትውዕል ማለት እዩ። ስለዚ ብቐሊል ዝረአ ኣይኮነን እዚ በዓል እዚ ማለት እዩ። ስለዚ ሲ መልክዕ ኣለዎ፣ ጽባቐ ኣለዎ። በቃ ከምቲ ካልእ በዓላትና ዝያዳ ከማን ክብሎ ይኽእል እየ። ስለዚ ሲ ሕራይ እሞ ኣብሪሂሞ ከምዚ ክትብለና ጸናሕካሲ፣ ኣዋልድሲ ኣብ ግዜ ሃንሰ መስቀለስ ኣብዚ ግንባረን ዕምበባ ገብራ እየን ገለ ኢልካና። ሕጂ ናተይ ቁሩብ ምስአን ትመሳሰል። ሕጂ ሽኮሪናታት ንኽንፈትወኩም እንድየ፣ ሕጂ ከይትሕስቡኒ። ናትኪ ኣርተፊሻል እያ፣ ከምታ ናተን ኣይኮነትን። ግን ነቲ ዝገብርኦ ዘመሳስል ነገር ስለ ዝገበርኪ ግን ኣዝዩ ክጸቢቕኪ ስለ ዘለኺ ግን ሰኒ ክበኪ እየ። ያኔልና። ከም ካልኦት ሕቶይ ከ ኣብሪሂሞስ፣ ምሻላ ሓንቲ ዑፍ መስቀል ድያ ዑፍ ገለ ትበሃል? ላብ መስቀል ገለ ትመጽእ ምሻላ? እወ። ብዛዕባአን ብዙሕ ነገር እንዲ ዝበሃል፣ ሕጂ ኣነ እኮ ወላ ሓንቲ ኣፍልጦ የብለይን እንዲ፣ ንስኻ ግን ብሓፈሽኡ ክትነግረና። ኣሃ፣ እወ፣ ኣዘኻኺርክኒ። ኣብዚ ብሓፈሻ ኣብዚ ቅንያት ዮሃንስ ክኸውን ከሎ ወይ ድማ መስከረም ክመጽእ ከሎ፣ መሬት ትርኢቱ ይቕይር እዩ፣ ይጽብቕ እዩ፣ ኣዝዩ ደስ ዝብለካ፣ ሰሓቢ፣ መሳጢ ምሽ ክንብል ጸኒሕና። ሕጂ እቲ መሬት ወይ ድማ መንፈስ እንስሳታትን መንፈስ ወዲ ሰብን ካልእን ጥራይ ዘይኮነ ደስ ዝብሎ፣ መንፈስ ናይ ኣዕዋፍ፣ ናይ እንስሳታት እውን ኣብቲ እዋንቲ ነቲ መሬት ወይ ነቲ ትርኢቱ ርእየን ኣዝየን እየን ዝፍስሃ፣ ደስ ዝብለን። ሕጂ እዛ ዝበልክያ ዑፍ፣ ዑፍ ኩምብራዛ እያ ትበሃል። ኩምብራዛ እያ ትበሃል። ዑፍ መስቀል እውን ትበሃል ኣላ። ብሓፈሻ ግን ኩለን ኣዕዋፍ ይድሰታ እየን፣ ኩለን ማለት እዩ። ሕጂ ዝያዳ ልዕሊ ኩለን ግን መን ትሕጎስ እያ ተባሂሉ ይዕለል መስለኩም? ዑፍ ኩምብራዛ። ኩምብራዛ ትበሃል ኣላ። ኣንቴና ገለ ዘለዋ፣ ገለ ጽብቕቲ እያ። ንሳ ኣዝያ ትሕጎስ እያ እዩ ዝበሃል። ልዕሊ እተን ካልኦት ኣዕዋፍ ማለት እዩ። ንዓ ካብኡ ተላዒሉ ይመስለኒ ወይ ካብኡ ተበጊሶም ይመስለኒ፣ ትስዕስዕን ትዝምርን እያ እውን ይበሃል። ንሳ ዋላ እተን ካልኦት እውን ንዓኣ ስለ ኣዝያ ትምሰጥ ይዝምራላ፣ እተን ካልኦት ኣዕዋፍሲ ይዝምራላ። ብኸመይ ሕጂ ካብ ኩለን ንሳ ትምሰጥ? ማለት ሕጂ ንኣብነትሲ ተመስጦ ናይ ሰብ፣ ሰባት ካብ ዝኾነ ብትርኢት ማለት እዩ፣ ካብ ሰብ ናብ ሰብ ናይ ኣድናቆት ክፈላለ ይኽእል እንድዩ። ልክዕ ከኣ ካብተን ኣዕዋፍ ከኣ ንሳ ከኣ እንታይ እያ? ኣዝያ ከምዚ ምሻሎ ተመሳጢት እያ፣ ጦብላሕታኣ ላዕሊ እዩ። ሕጂ ኣዝያ ትሕጎስ መስከረም ክመጽእ ከሎ። ሕጂ ካብዚ ተበጊሰን እተን ካልኦት ኣዕዋፍ ከም በዓል ዑፍ ሃርሃረት ትበሃል ኣላ፣ ዑፍ ብርንሂጎ ትበሃል ኣላ፣ በዓል ቆቋሕ፣ በዓል ባሪቶ፣ ዋሪ፣ ገለ ኩለን እዚአን ቅርቅረ ትበሃል ከኣ ኣላ። መዓር ዘለዎ ቦታ እያ ትሕብር። እዚአንሲ ይደርፋላ እየን ንዑፍ ኩምብራዛ ይበሃል እዩ። እንታይ ኢለን እየን ዝደርፋላ መስለኩም? ክትቅበሉኒ ትኽእሉ? ሕራይ። እሞ እንዳጣቃዕካ እያ። ሕራይ። ንኺድ በሉ። ኣቲ ኩምብራዛ፣ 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 ኣቲ ኩምብራዛ፣ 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 ኣዴኺ ሓሪሳ ድሕሪ ገዛ፣ ኩምብራዛ፣ ኣዴኻ ሓረሰት ድሕሪ ገዛ፣ ኩምብራዛ፣ ሸዊትኳ ምንቀልና ዳደ፣ ኩምብራዛ፣ ኣደየ ደየ ንዕና ደደ። ዋላ ጠፊእና ኣነ ከማን ማለት እቲ ግጥሙ ጠፊእኒ እምበር ኣዝዩ መሳጢ እዩ። ስጡም ዝኾነ ዜማን ግጥምን ኣለዎ። ሕጂ ከምዚ ኢለንሲ እተን ኣዕዋፍ ይዝምራላ። ሓራይ ኣብርሂሞ፣ ኣነ እንታይ ክብለካ ደልየ ኣለኹ መሲልካ? ኣብ ግዜ ጳቒመንሲ ትሕጸባ ዶ ገለ ዝብልና ወግዒ ኣሎ ናይ ኣዋልድ። ብዛዕባ እዚ ኣስፍሕ ኣቢልካ ኣለና ድዩ? ኣረ፣ ብጣዕሚ ጽቡቕ ሕቶ እዩ። እዚ ወግዒ እዚ፣ ወግዒ ትሕጸባ ዶ ዝበሃል ናይ ባዕሉ ዝኸኣለ ወግዒ እዩ። ማለት ሲ ሓደ ኣገባብ እዩ። እዚ ከኣ ኣብ ቅንያት ሃንሰ መስቀል እዩ ዝግበር ማለት እዩ። ብፍላይ ኣብ ቅዱስ ዮሃንስ ማለት እዩ። ቅዱስ ዮሃንስ፣ ቅንያት ጓቑመን ተባሂሉ ከኣ ይጽዋዕ ማለት እዩ። ቅዱስ ዮሃንስ ሽዱሽተ መዓልቲ ምስ ተረፎ ዝግበር ወግዒ ማለት እዩ። እዚ ከኣ ብፍላይ ናይ ደቂ ኣንስትዮ ወግዒ እዩ። ደቂ ተባዕትዮ እውን ይጽንበርዎ እዮም ማለት እዩ። ሕጂ እንታይ እየን ዝገብራ? ኣብዛ ቅንያት እዚኣ፣ ኣብዘን ሽዱሽተ መዓልቲ፣ ኣብዛ ሰሙን እዚኣ ክሕጸባ እየን ዝቕንያ ማለት እዩ። ኣውላድ ናብ ሩባ ዓደን እንዳወረዳ ናብቲ ዛራ ማለት እዩ፣ ኣብ ማይ ዘለዎ ቦታ ወይ ኣብ ዒላ ዘለዎ ቅዱስ ቦታ ማለት እዩ፣ ከይደን እንታይ ይገብራ እየን? ይሕጸባ እየን ማለት እዩ። እዚ ከኣ ቅንያት ጓቒመን ተባሂሉ ይጽዋዕ ማለት፣ ቅድሚ ዮሃንስ ዘለዋ ሽዱሽተ መዓልቲ ማለት እዩ። ሕጂ፣ ኣብዚ እንታይ ኣሎ መስለኩም? ከምዚ መሳጢ ዝኾነ ጸወታ ወይ ድማ ወግዒ ናይተን ኣዋልድን ናይ ኣወዳትን ኣሎ ማለት እዩ። ክሕጸባ ኢለን ኣብቲ ሩባ ምስ ወረዳ እንታይ ይገብርወን እዮም መስለኩም? እቶም ደቂ ተባዕትዮ፣ እተን መዘነአን ዝኾኑ ማለት እዩ። ናብቲ ዝሕጸባሉ ዘለዋ ቦታ ወይ ሩባ ወሪዶም ተሓቢኦም ማለት እዩ፣ እንዳተጸቐጡ ከይዶም፣ ክሕጸባ ምስ ኣተዋ ናብቲ ዛራ ማይ ማለት እዩ፣ ናብቲ ሩባ ክዳነን ይሓብኡለን እየን። ምኽንያቱ ኣብቲ ላዕሊ ክዳነን ኣውፂአን ናብቲ ዛራ ስለ ዝወርዳ፣ ነቲ ክዳነን ጠርኒፎም ሓቢኦሞ ይኸዱ ንበረኻ ገጾም ሒዞምለን ይኸዱ እዮም። ሕጂ ብጣዕሚ ኣዝዩ ከምዚ ውዕውዕ ዝኾነ ናይ ሓጎስ ከምዚ ጸወታ ኣለዎም ማለት እዩ። ሕጂ፣ እሰን ኣዝየን እየን ዝሽገራ። ኣብዚ እዋን እዚ ዝብልኦ ነገራት እውን ኣለወን። እንተሪኦኖም ደሓር ምልስ ክብላ ከለዋ፣ ሓንቲ ንኣብነት ቀዲማ ካብ ኩለን ክዳን ክትክደን ኢላ ውፅእ ምስ በለት፣ ርኢ እንተበለቶ፣ ወይ ኣወዳት ከም ዝረኸብወን ወይ ድማ ከም ዝሓብኡለን ትፈልጥ እሞ፣ በቃ ሽዑ ዳርጋ ኣውያት እዩ ዝተርፈን። ክዳንና ተሓቢኡ ገለ ብላ፣ ውይ ብላ፣ ኣብቲ ዛራ ዘለዎ፣ ኣብቲ ዘለዎ ኮይነን ኣብ ማዕድየን ተርእየን እዮም፣ ኣታ በጃኻትኩም ስዋ ክንጸምቀልኩም ኢና ዘይብሎ ነገር የብለን። እዚ ሕምባሻ ክንሕምብሸልኩም ኢና፣ ሃንዛ ክንገብረልኩም ኢና፣ ገለ እንዳበልና ጎጎ ክንሰርሓልኩም ኢና፣ ገለ ኢለን መዓት ፕሮሚስ ወይ ድማ መዓት ስታይ እንዳኣትዋሎም ማለት እዩ። ግን ንሶም ከኣ፣ ንከምኡ ግዜ ተኣሽሙ ገብርወን ማለት እዩ፣ ሒዞሞ ይኸዱ። ብዙሕ ነገራት እዩ ዝፍጠር ኣብዚ። ኣዝዩ ጽቡቕ ዝኾነ ናይ ሓጎስን ደስደስን ኣጋጣሚ ይፍጠር ማለት እዩ። ኣብዛ ቅንያት ትሕጸባ ዶ? ጓቑሜነ ማይ ጓቑሜነ ትሕጸባ ዶ? ጓቑሜነ ማይ ጓቑሜነ ትሕጸባ ዶ? ጓቑሜነ ትሕጸባ ዶ? ትሕጸባ ዶ? ጓቑሜነ፣ ጓቑሜነ፣ ማይ ጓቑሜነ፣ ትሕጸባ ዶ? ማይ ጓቑሜነ እንዳተባሃለ ዝድረፈሉ ነዛ ቅንያት እዚኣ እያ ማለት እዩ። ነዚኣ እያ ተደሪፍላ ማለት እዩ። ሕጂ ከምዚ እንዳበላ ተሓጺበን ክኸዳ ከለዋ ከበሮአን ሒዘን ሂር እንዳበላ እየን ዝኸዳ ማለት እዩ። ክዳነን ተሕዲጎመን ግን እንታይ ክገብራ ከላ? ሕጂ ሲ እስኪ ንዓኹም ክሓተኩም። ሕጂ ክትሕጸባ ኢልክን ንስኽን እንተትኾና ነይርክን፣ ከምዚ ዝብለክን ዘለኹ እቲ ቀደም ዝግበር ዝነበረ ክዳንክን እንተዝሓብኡልክን እቶም መወዳት እንታይ ምገበርክን? እዚኣ ነዘን ኣወዳት። እስኪ ሳራ ወይ ስኒት፣ እንታይ ግን ምገበርክ ስኒት? ኣነ ደኣ እንታይ እስከ ምገበርኩ? ወይ ድውል ኣቢለ ወይ ቴክስት ንገዛና ድውል ወይ ቴክስት ገለ ጽሕፍ ኣቢለ በጃኹም ካልኣይ ቅያር ክዳን ስእሉለይ ወሲዶም። ዝበልኩ እንታይ ደኣ ክገብር?